ولدي ندقنا خنمهروم النخل بزح نجارات على حدا خابوجن تي مسارتاوي أدب زبال أمر ندقنا أقدمنا كلمتين بيت مرتي زخدوا له عدمة مأخلو كنمهرومن كنعلمومن نخلينا أتجليو مسارتاوي نجاراتو نمهروم أتجليو ملو بملو مليهم مو كيلومو نتمهرتيك جمرو خلو كنصدم زبالة أي تجلي دما أبتنوس عدميهم نجمرو عند معبلنا يون السمون بزح تمكرو عدمة نادلبون سلاز خدو عند تردهم عند تكبروا نخمة دما ندقفهم مالتي قلعو بزح دليثات بزح طلبات كهلوم جدني نزجن بخمي يحطو ممهر ناي ولدي حلفنتي قلعو بجبو نتزدلي وزلو انترع زي حطو هاليوم ولدي نزي كم حدا أزيو أقداسي نجار حزنا كميلهم كحطو خمزلو ممهر يدلنا انترع بديلهم هاليوم ويحدا زي قبول نجار انترع جيرهم ناي بلبهم تردئيهم تسمعيهم يقريتا كحطو كان اللامدهم يقبعنا ايو نحدا نجار انترع دليومو هابني خبلو انكاللون مغللي لهم بلزوبا زراربا خزاربو خمزلومن كنمهرومن كنعلمومن يقبعنا ايو كي حرقو كي بخيو كي ربشنا انت زيهمنا يوم سقاي بلون يوم ويكع غرغر يوم إلنا ويون أب كبابنا خالوت عزبنا سبات سلازلو دقنا ناتي زحتو نقرات كم زمسلهم بزيك قبولا قباب يحطو انترا هاليوم مدما ولدي نتي أب خبابنا زلو attention تقلينا ويتي سبات رؤينا سلازلو ترى تقلينا نشعو سقن خنبلوم طرح نسرح انترا هالنا ويكا سقن خنبلوم إلنا اتي دليتاتهم بقبو كي حاتتو نمال علوم انترا هالينا نخن الرمو مس ادمن دا قبو زخمتون كلو ازيو كبيديو زخون كابو حليفنا دما خابت مقرام حليفنا ون نتي محزنتنا عد مسولادا وي ابو مسولادو زلو محزنتون بقالوتاوي مقدي سلازي تصلو ولدي تقداميتي ندقنا كنمهروم كنذكرا زلنا نزخونه زدليو نجر بلزوا جواب بقبول جواب كحتو حاتيتهم دما ملس خرخبو دما قبو مخانو ممهرن معلمني كال أي مسارتاوي أدب ولدي ندقنا كنمهروم زلنا عبجزي ما أدي خجبرو زلوهم نجاراتي ولدي بزتا خالنا متن انت خيلنا كل جزي انت زي كوينو انت وحده اما علتي حنساب مزدقنا بحبار كويننا خنمجب انت راخيلنا نخلاتنا ازيو طقمن اربحني بتحدا مزدقنا جزي نركب لنا تزوعلنا يوم علتي نحنا ندقنا كنزارب كنقرارب بتحدا دما اندا تمجبنا انكلنا ندقنا كابتنوس ادميوم اتحزنا أما أدي كانت تجبرهم زلنا نجارات ويكا أما أدي كنر يوم زلنا سنة مكبر انتاي مخانو نخل محرومون عدل يخفتلناي حدا خابو دقنا كمجبو انكلو بوحدو مجبي كرمي مجمارم كمسجنو جبو مخانو كن محرومون كن علمومن كميلهم كم زي مسجنون حدا بحدا بتنعوهم زردهم عجباب كيرنا كن علمومن كن محرومن دقرا مجدي ولدي أبزي النجاجي يدما اتمولو حدا أخل سب كوينو خطليو زخل وي حدا أخل سب كوينو ناي مسغانا صولوت كبصحو زخل نقولعو ابتنوس ادميوم بحدا اوان نخخلو دب زي مبال سلازي كابتنوس ادميوم كنمهروم كندقفهم دامبر كندبادبهم كم زي بلناون بذكر يدلينا ولدي نقولعو سرعات ما أدي نمهروم دو إلا زد على خوا مدب بزعبا ما أدي تراي انتاي خنقبر نخل بخميك المهروم نخل انتاي خزت عملنا إلى سرح كوا فيديو لا تمليسكم كتريوا يقدمكم سالساي مسرتاوي أدب ولدين دقنا خنمهروم زلنا كبراتي قلعو زخوني يخنسب كابو زعبي كابو زنقس بوي مزناهم كزاربو من كلو تن إلهم كسمعو كم زلوهم كنعلمومن كنمهرومن يقبعنا أبتي تسب زبلو زلو زربا وي حساب وي ملأختي انترا زي سامعو خوينهم دما اتسب تزاريبو مسوده دليتهم حسابهم سمعيتهم كقلتو خمزخولو معلم يدلينا كالي أب مسكبرت تتحاحيزو زخيد ندقنا خنمهروم زلنا دما تي personal space
ናይ ሓደ ሰብ ክሕልው ከም ዘለዎምን መምሃር የድልየና ንኣብነት ኣብቲ ቅድሚ ገጾም ውትፍ ኢሎም ክዛረብዎም ከም ዘይብሎም ንእሽተይ ቦታ ክህቡ ከም ዘለዎ ክንምህሮም ክንምዕዶም ኣለና ተቆጢዖም ሓሪቆም ወይ ብዝኾነ ይኹን ነገር ተባኢሶም ተረኣ ዘይተሰማሚዖም እውን ካሃርምዎም ክደፍዎም ወይ እውን ዝኾነ ይኹን ኣካላዊ መጥቃዕ ሰባብ ገይሮም ሽግሮም ክፈትሑ ከም ዘይብሎምን ምስኡ ዝጠቓለሉ ስለዚ ወለዲ ነዚ እውን ምስ ክብረት ኣተሓሒዝና ክንምህሮም ከም ዘለና ምዝካር የድልየና ንቆልዑ ብዛዕባ ክብረት ክትምህሮም ሕጂ ከምዚ ኣዝዩ ዝቐልጠፈ ኮይኑ ክስማዓና ይኽእል ግን ካብቲ በቲ ዝነኣሰ ንሶም ዝገብርዎ ነገራት ወይ ከዓ እቲ ከፀባበዩ ከም ዘለዎም ምክንያቱ ክበኣሱ ይኽእሉ እዮም ንዓይ ክበሃሃሉ ይኽእሉ እዮም ክመናጠሉ ይኽእሉ እዮም ስለዚ ነዚ ከም ናይ መምሃሪ ግዜ ተጠቂምና ክበኣሱ ከለዉ ክመናጠሉ ከለዉ ምበኣስ ፅቡቅ ከም ዘይኮነ ምድፍፋእ ፅቡቅ ከም ዘይኮነ ዝኾነ ቆልዓ ምህራም ምንካስ ምቕንጣው ግቡእ ወይ ከዓ ቅቡል ከም ዘይኮነ ክፀባበዩ ከም ዘለዎም ተራ ክወስዱ ከም ዘለዎም ተሓደ ነቲ ሓደ ተራ ክህቦ ከም ዘለዎ ክፅበዮ ከም ዘለዎ እዚ ምምሃር ንቆልዑ ብዛዕባ እቲ ክብረት ንምህሮም ኣለና እንዳዓበዩ ኸዱ ከለዉ ድማ ምስኡ ዝምላእ ወይ ከዓ ንዕኡ ዘስፍሕ ንዕኡ ዘዕቢ ብዙሕ ነገራት እንዳወሰኽናሎም ክንከይድ ይቐለልና እዩ ቆልዑ ንዝኾነ ዝሓገዞም ሰብ ወይ ንዝኾነ ዝደገፎም ሰብ ከመስግኑ የቐኒለይ ክብሉ ከም ዘለዎም ካብቲ ንኡስ ዕድሚኦም ኣትሒዝና ክንምህሮምን ከነላምዶምን ይግባአና እዩ ሓደ ህያብ ዘበርከተሎም ሰብ ወይ ገለ ሓድሽ ነገር ንዕኦም ኢሉ ዘምፃሎም ሰብ ብምኽንያት ብዘይ ምኽንያት ክኸውን ይኽእል እዩ ወይ ፅቡቕ ዝገበረሎም ሰብ ወይ ዝደገፎም ሰብ ዓቢ ንእሽተይ መዛንኦም ኣብ ዝኾነ ይኹን ዕድመ ዘለዎም ክኸውን ይኽእል እዩ ምምስጋን የቐኒለይ ምባል ክንምህሮም ከም ዘለና ምዝካር የድልየና እዩ ከምኡ እውን ንሳቶም እውን ንኻልኦት ሓገዞም ንዝደልዩ ወይ ደገፎም ንዝደልዩ ዝኽእልዎ እንተረኣ ኮይኑ ወይ ሓግዘኒ ወይ ሓግዝኒ እንተረኣ ተባሂሎም እውን ሕራይ ኢሎም ክሕግዙ ድልዋት ክኾኑ ከም ዘለዎም እቲ ዝኽእልዎ ክገብሩ ከም ዘለዎም ካብቲ ዝነኣሰ ዕድሚኦም ኣትሒዝና ከነላምዶምን ክንምህሮምን ንኽእል ኢና ወለዲ ንደቅና ብዛዕባ ምሕጋዝ ክንምህሮም እንከለና ክንዝክሮ ዘለና ድማ ንሓደ ዝተሸገረ ወይ ከዓ ሓገዞም ጥራሕ ንዝሓተተ ጥራይ ዘይኮነ ንሓደ ቁኑዕ እዩ ዘይብሎ ወይ ከዓ ንሓደ ዘይግቡእ ዝብልዎ እውን ክሕግዙን ክድግፉን ወይ ከዓ ከምዚ ናቶም ሳፖርት ከርእዩ ክንምህሮም ንኽእል ኢና ንኣብነት ሓደ ዝድንደን ቆልዓ እንተ ደኣ ሪኦም እንተ ክኢሎም ክዓርቁ እንተ ዘይክኢሎም ግን ነቲ ዝድንደን ዘሎ ቆልዓ ብውሕዱ ኣጆኻ ክብሉ ደሓንዲኻ ክብሉ እንታይ ክሕግዘካ ክብሉ ክንምህሮም ንኽእል ኢና ሕጂ ኣዝዮም ንኣሽቱ ነዚ ነገራት ዘይርድእዎ ወይ ዝኸብዶም እንድዩ ዝመስለና ቆልዑ ግን እቲ ዓቕምን ብቕዓትን ኣለዎም ንሕና ብኸመይ ነርእዮም ብኸመይ ንምህሮም እዩ ዘገድስ ደኣ እንተ ደኣ ኣርኢናዮም ክገብርዎ ይኽእሉ እዮም ስለዚ ቆልዑ ክስቶ ንክስቶ ሃሪምዎ እንተርኣ ኢሎም ምና ገዛ ምስ መፁ ነቲ ዝተሃረመ እሞ ኣጆኻ ኢልካዮ ዶ ንገዛ ሃብፅሓካ ኢልካዮ ዶ ምሳይ ተፃወት ኢልካዮ ዶ ኢልና ክንሓትት ንኽእል ኢና ነቲ ዝሃረመ እውን ግደፍ ኢልክዮ ዶ ከምኡ ጌጋ እዩ ኢልክዮ ዶ ኣይህረምኒ ኢልኪ ሓቲትክዮ ዶ ኢልና እውን እንታይ ኢሎም ክከላኸሉ ወይ ክዓርቁ ከም ዘለዎም ንምህሮም ኣለና ማለት እዩ ሓደ ካብቲ ንደቅና ክንምህሮም ዘለና ምዝኾነ ይኹን ሰብ ክዛረቡ እንከለዉ ዓይኒ ንዓይኒ ተጋጢሞም ክዛረቡ ከም ዘለዎም ወይ ከዓ ዓይኒ ንዓይኒ እንዳተራእዩ ክዛረቡ ከም ዘለዎም መምሃር እዩ ድንን ኢሎም ብክዳውንቶም እንዳተፃወቱ ወይ ላዕሊ እንዳጠመቱ ወይ ታሕቲ እንዳጠመቱ ክዛረቡ ወይ እውን ሰብ ክዛረቦም ከሎ ከምኡ ክገብሩ ከም ዘይብሎም ክንምህሮምን ክንዕልሞምን የድልየና ይቆልዑ ንዝኾነ ዝዛረቦም ዘሎ ሰብ ወይ እውን ንዝኾነ ንሶም ክዛረብዎ ዝደልዩ ሰብ እቲ ዓይኒ ተጋጢምካ ምዝራብ ከነላምዶም ከለና ነቲ ናቶም ርእሰ ተኣማንነት እውን ንሃንጦ ስለ ዘለና ሰሚዖም ክርድኡ ወይ እውን ክዛረቡ ከም ዘለዎ ከለዉ እቲ ዝሰምዖም ዘሎ ሰብ ይርድኦም ከም ዘሎ ንኸረጋግፁ እውን ስለ ዝሕግዞም ወለዲ ቆልዑ ክዛረቡን ካልእ ዝዛረቦም ሰብ ክህልው ከሎ እቲ ዓይኒ ንዓይኒ ተጋጢምካ ምዝራብ ኣገዳሲ ምዃኑ ክንምህሮም ኣለና በብቁሩብ ነቲ ዓይኒ ከስተውዕልሉ ከም ዘለዎም ክርእይዎ ከም ዘለዎም ኣነ ዓይነይ እንታይ ይሕብሩ እንዳበልና ብምሕታት እውን ነዚ ከነላምዶም ንኽእል ኢና ካልእ ቆልዑ ከም ላግፂ ኣምሲልካ ንዝኾነ ሰብ ንመዛንኦም ወይ ገለ ሙግጣይ ወይ ዘይቅቡል ባህርያት ምርኣይ ወይ ምፅራፍ
ወይ ንሓደ ሓሪቑ ዘሎ መዛንኦም ክኸውን ይኽእል እዩ መሊስካ ኮነ ኢልካ ከተሕርቆ ምፍታን ወይ በቲ ኣካላዊ ትርኢቶም ወይ በቲ ኣካላዊ ኣቃውሞኦም ዘይ ምፅራፍ ወይ ብኡ ዘይ ምቁንፃ እውን ክንመህሮም ንኽእል ኢና ክስቶ ከምዚ ይኽብልና ክብልና ኣብነት ሓፂር ተረኣ ኮይኑ ከምኡ ኣይበሃልን እዩ ገለ ተረኣ ኮይኑ ኖ ከምዚ ኣይበሃልን እዩ ከምዚ ኢልካ ኣይዝረብን እዩ እንዳበልና ክንእርሞምን ክንምዕዶምን ተረኣ ክኢልና ንሰባት ከይጎድኡ ከመይ ኢሎም ይጥንቀቑ ሰባት እንታይ እንተረኣ ገይሮም እዮም ዝጎድእዎም ወይ እንታይ እዩ ቅቡል እንታይ እዩ ዘይቅቡል ንኽመሃሩን እቲ ትምህርቲ ንጅምረሎም ስለ ዘለና ንቆልዑ እዚ ኣዝዩ ክጠቕሞም እዩ ናይ መወዳእታ መሰረታዊ ኣደብ ንቆልዑ ክንምህሮም ዘለና ድማ ፅሬትን ምውግጋንን ቆልዑ ካብቲ ንኡስ ዕድሚኦም ኣትሒዞም በታ ዝኽእልዋ ሓደ ክወጋግኑ ከም ዘለዎም ካልኣይ እቲ ናይ ነብሶምን ናይ ንዕኦም ዘገድሶም ወይ ንዕኦም ዘድልዮም ነገራት ብፅሬት ክሕዙ ከም ዘለዎም እውን ካብቲ ንኡስ ዕድሚኦም ቅድሚ ንቤት ትምህርቲ ምኻዶም እውን ክንምህሮም ንኽእል ኢና ንኣብነት እቲ ዝፃወትሉ መፃወቲ ምስ ተፃወቱ ኣብ ቦቦትኡ ክገብርዎ ከም ዘለዎም ክፃወቱ ክደልዩ እንከለዉ ኣብቲ ናይ መፃወቲ ቦታ ጥራይ ኮይኖም ክፃወቱ ከም ዘለዎም ምምሃር ክምገቡ እንከለዉ ነታ ዝቐለለት ክምገቡላ ዝኽእሉ ናውቲ ናይ መመገቢ ክቐርብዋ ከም ዘለዎም ኣበይ ከም ትቕመጥ ክፈልጥዋ ከም ዘለዎም ተመጊቦም ምስ ወድኡ ናብ ቦታ ክመልስዋ ከም ዘለዎም በብሓደ ክንምህሮም ንኽእል ኢና ንኣብነት ንኣሽቱ ቆልዑ ከለዉ ደቂ 2 ዓመት ወይ ደቂ ዓመትን 8 ወርሕን ቆልዑ ነታ ዝተመገቡላ ማንካ ካብታ ዝተመገቡላ ቦታ ናብታ ክሽነ ብምውሳድ ነዚኣ ኩሉ ግዜ ብምግባር ክንዕልሞም ንኽእል ኢና ብድሕሪኡ ታድሰትዩላ ኩባያ ክንምላኣሎም ንኽእል ብድሕሪኡ ታስተመገቡላ ፒያቲ ክንምላኣሎም ንኽእል ከምዚ እንዳገበርና ንሓደ ዝተጠቀምሉ ነገር ሓደ ምውግጋን ኣብ ቦቦትኡ ምቕማጥ ንላምዶም ኣለና እዚ ንዓበዩ ክመፁ ከለዉ ነፍሶም ዝኽእሉ ከም ዝኾኑ እውን ይገብሮም ነገራት ከመይ ጌርካ ተካውኖም ከመይ ጌርካ ትሰርሖም ከመይ ጌርካ ነፍስኻ ትኽእል እንታይ ክትገብር ዘለካ እንታይ ድሕሪ እንታይ ይመፅእ ቅደም ተኸተል እውን ንኽመሃሩ ንሕግዞም ወይ ከዓ መሰረት ነትሕዞም ኣለና ማለት እዩ ካልእ እቲ ዝፃወትሉ ነገራት ብግቡእ ክሕዝዎም ንኣብነት ኣብ ስሩዕ ግዜ ኣብ ወርሒ ሓንሳብ ድዩ ኣብ 3 ሰሙን ሓንሳብ ድዩ ምሳና ኮይኖም ነቲ ናቶም ናይ መፃወቲ ናውቲ ከፅርይዎ ከሓፅብዎ ባይታ ክንከፍተሎም እንከለና ምስ ተፃወቱ ልክዕ ፍሉጥ ቦታ ሃልይዎ ኣበይ ይቕመጥ ክፈልጡ መዓስ ይፃወቱ ኣበይ ኮይኖም ይፃወቱሉ እውን ንኽፈልጡ እዚ ኩሉ ግዜ ስርዓት ክኾኑ ምውግጋን ክፈልጡ ፅሬት እውን ክፈልጡ يحجزومي كابتن وس عدميهم أتحزنا سنهم كتري سنهم كموت سنهم براش كجبرو كان لامدهم ريت زفلتو كميجرون كم زتريون زخولو كخونو وجنات نخونون سلاز حجزهم ولدي نزن شدشت لما عنتس تقصكون مسرة تاويان عدب نمهرهم كم زلنا خلنا رجعت يدلنا أيو نايلوم تمهرتي قال حدش حبريته راح بكم لو تكونوا تسفى يكبر أبزمت بخال تحس حساب رهب سلام من كسانة